ሰላም ክቡራትን ክቡራንን ተኸታተልቲ መደብ ከብሒ ታሪኽ፣ ከመይ ቀኒኹም? ኣብ ንኡስ ዞባ ደቀምሓረ ምምሕዳር ከባቢ ጋዴን ኣብ ጎላጉል ዓላ ተንቀሳቒስና ናይ ዘዳለናዮ መደብ ኣርባዕተ ክፋላት ኣቕሪብና ኣለና። ንሎሚ እውን ሓምሻይ ክፋሉ ሒዝናልኩም ቀሪብና ኣለና። ክሳብ መወዳእታ ንምክትታልኩም ዝዕድም ኣሮን ዓንዳይ። ዘራፍ በል፣ ዘራፍ በል፣ ተኻናጠስ፣ ቀደም ዝወፀ ህዝብና ክምለስ፣ እዋንና መፂኡ፣ እዋን ብርሃን ሓጎስ፣ ናይ ራሕሲ ደስ። ዓወትካ ክትሓፍስ ተጋማጊምካ፣ ምንቕ ዘይብል ዝናር ተቐኒትካ፣ ዓለም ከይለጽኦ ቅያ ሰሪሕካ፣ ጫውጫው በላሉ። ድኻሙ ዘይጽብጽብ በዓል ወኒ፣ ብብልሒ ዝፍጽም ቁኑዕ ትልሚ። ሃየ ሃየ ደምድሞ ይደምደም፣ ይፍተይ ጽላተ መስክር ብዓለም፣ ይፍተይ ጽላተ መስክር ብዓለም፣ ተጻሒፉ በቲ ድሙቕ ቀለም። ነታ ዕርዲ እምባ ናይ ኤሪትራ፣ መን ቀደመ መን ይኸይ ክሓኹራ፣ መን ቀደመ መን ይኸይ ክሓኹራ። በለኹ በለ ናይ ሻዕላይ ራዛ፣ በለኹ ኢሉ ናይ ሻዕላይ ራዛ፣ ሰፊርዋ ወይዛ ዓባይ ገዛ። ኣንቲ ቆቋሕ ኣርባዕተ ንዕዕልልታ ትሕለይ ናይ ሰናይ መዓልቲ። ሕራይ፣ ኣነ ሳራ ስዩም ይበሃል። ኣብ ሜዳ ብጓል ሃንሶም እየ ዝፍለጥ። ጓል ሃንሶም ክብል ከሎ ከዓ ለተ ገብርኤል ሓንሶ ማለት እዩ። ሕጂ እዚ ንመሰታ ቀዳሞት እዩ። ታሪኽ ህዝቢ ዓላ ከዓ፣ ኣብዚ ዓላ ዝነብር ህዝቢ ኩሉ ሓደ ሓረስታይ ውሻል ዘይብላ ማሕረስ ክሓርስ ስለ ዘይክእል በብዓቕሙ ኩሉ ኣበርኪቱ እዩ። ሕጂ እቲ ኣነ ዝፈልጦ ገሊኡ ብእዝኒ ዝሰማዕክዎ፣ ገሊኡ ዓይነይ ዝረኣኽዎ እየ ቁሩብ ሓበሬታ ክህብ ደልየ። እሱ ክብል ተኾይኑ ከዓ ምናልባት ዓንተቦይ ኣያ ክፍለ ክገልጾ ጸኒሑ እዩ። ኣነ ኣብቲ ናይ ምፍላይ ህዝባዊ ሓይልታት ኢለ እየ ክዛረብ። ህዝባዊ ሓይልታት ኣብ ዓላ ክኣቱ ከሎ ምናልባት ኩሉ ሰብ ከም ዝፈልጦ ነናቱ ክዛረብ ይኽእል እዩ። ኣነ ግን ኣብቲ ኣብ ገዛና እንዳ ኣቦይ ሓንሶ ክመጹ ከለዉ እየ ኣነ ዝፈልጦም ማለት እዩ። ምናልባት እዚ ክፈልጥ ከለኹ ኣደይ ተሓባባሪት ናቶም ስለ ዝነበረት እዩ። ሕጂ ነዞም ተጋደልቲ እዚኦም ካብ ዓቢ ስጋዕ ንእሽተይ ኣፍቂርናዮም። ከምቲ ዝበልዎ ከተፍቅሮም ከለኻ ከዓ ባህሮም፣ ኣካይድኦም፣ ጠባዮም፣ ተወፋይነቶም ርኢ እቲ ዘፍቅሮም። ንሕና እኳ እዚ ሽዑ ጌርና እዚ ክንብል ኣይንኽእልን። ኣነ ንእሽተይ እየ ነይረ፣ ናይ ዕድመ ንእሽተይ፣ ግን ዝፈልጦ እየ ክዛረብ። እሱ ከዓ እንታይ እያ ኣብዛ ናይ ጀብሃ ክሃድንዎም ከለዉ ንህዝባዊ ሓይልታት ማለት እዩ። ኣነ ዝክሮ እየ። ናይ ምሸት እዩ። ኣብዛ ቤት ትምህርቲ እዚ ኣብዛ እንዳ ኪዳነ ምህረት እየ ዝመሃር ነይረ። ክንከይድ ከለና ንገዛና እግሪ ሰሰብ እዩ ገዛውትና ከዓ። ክንከይድ ከለና ዝተሰሪዖም ርኢናዮም፣ ርእየዮም ምስቶም መማህርተይ። እንታይ ደኣ ኣሎም እዚኦም ዝኸዱ ገለ ኢልና እንዳኸድና ከለና ዝፈለጥናዮ ኣይነበረን። ኮማንዲስ እዮም ዘፍርሑና እምበር ጀብሃ እኳ ስጋዕ ክንድቲ ኮይኖም ስለ ዘይስምዑና እንዳቐረብና እንዳቐረብና ተመጻና ተሰሪዖም ይሓልፉ። በዚ ነጅዋይ ስግር ስንጭሮ ኣላ ኣብታ ስግር ናይ ገዛና ማለት እዩ። ንገዛና ትሳገር ኣላ ካብዚ። እሶም ተሰሪዖም ናበይ ገጾም እዮም ዝኸዱ? ንጎምሃሎ ገጾም እዮም ዝኸዱ ነይሮም። ሕጂ ገዛ እትው ተበልና ስድራ ኩሎም ጠጠው ጠጠው ክብሉ ጸኒሖም። እንታይ ደኣ፣ እንታይ ደኣ ከምዚ ኮይኖም በዚ ጎየሞም። ሕጂ ምስ ጎዮ ኣብቲ ገዛ ምስ በጽሑ ምናልባት ዝጠቕስዎም ሕጂ እቶም ስድራ ኣቦይ ጎኒጨ ነባሓጎይ መጺኦም ከምዚ ኮይኑ፣ ኣታ ከምዚ ኮይኑ ጠፍኡ እዞም ደቂ ኢሎም ሓቢሮሞም። እዚኦም ሕጂ በሪሮም እዮም ካብቲ ገዛ ዝወጹ ማለት እዩ። በሪሮም ክወጹ ከለዉ ናበይ ይኸዱ? ንጎምሃሎ ገጾም እዮም እዞም ተጋደልቲ እዚኦም ዝኸዱ። መን ኣሎ፣ መን ተቐቢልዎም ደኣ ኢሎም ጠጠው ጠጠው ክብሉ እዮም ጸኒሖም እቶም ስድራ። እቲ እዝንና ይሰምዕ ሽዑ። ሕጂ ናበይ ገጾም ደኣ ከይዶም፣ ኣበይ ኣትዮም? ክፍለ መንግስቱ ተቐቢልዎም ኣሎ ትብል ዘረባ ኣነ ሕጂ ኣይትርስዓንን እያ። ንያ ክፍለ ብኸምኡ እየ ዝዝክሮ። ተቐቢልዎም ኣሎ፣ ደሓን ካብኡ ክንረክብ ኢና እቲ ደሃይ ይበሃል ማለት እዩ። ሕጂ ከምዚ ኢሉ ከሎ ድሕሪኡ፣ ኣብርሃ ተወልደ ከምዚ ክብልዎ ዝጸንሑ ብኡ ቢሉ ምስ መጸ ኣብዚ እንዳ ኪዳነ ምህረት ተኣኪቦም ምስ ወዓሉ ድሕሪኡ ከምዚ ክገልጽዎ ዝጸንሑ እቲ ሕማም ናይ ኣብርሃ ተወልደ መጽእ፣ እቲ መስዋእቲ እውን መጽእ። ሕጂ ተሓሚሙ ከሎ እንታይ እዩ በየን ኣቢሎም ከም ዝለኣኹ ኣይፈልጥን እየ ኣነ። ንመምህር ጸሃየ ካብ ኣስመራ መድሃኒት ከምጽኣሎም እዩ ዝሕበር። መን ሓቢርዎ ኣይፈልጥን እየ። ሕጂ መምህር ጸሃየ ሕጂ ኣብ ሳልሳይ መዓልቱ ድዩ ካልኣይ መዓልቱ ካብ ኣስመራ ደርገፍገፍ እንዳለ ይመጽእ። እተን መድሃኒት በዚ ነይሮም፣ መምህር እዩ ነይሩ፣ ኣብ ጸሎት እዩ መምህር ጸሃየ ነይሩ፣ ጸሎት ድዩ ዓዲ ሓውሻ ነይሩ። እተን መድሃኒት ሒዝወን ምስ መጸ ሕጂ ትኽ ኢሉ ንገዛና እዩ ዝመጽእ። ደሃይ ደለኩም? የብልናን። ደሃዮም ኣበይ ከም ዘበሉ ሕጂ የብልናን ይኸውን ማለት እዩ። እንድዒ ኣበይ ደኣ ነጢቦም? እንድዒ ካብኡ ምስ መምህር ጸሃየ ኣደይ ለተገብርኤል ሓንሶ ማለት እዩ። እሞ እስኪ ንሰገነይቲ ገጾም ንጎምሃለ ገጾም ተኸይዶምስ ብኡ ክንሓትት ተባሂሉ ንኣፈልባ ወጹ። ኣብ መንጎ ሕጂ መምህር ጸሃየ እያ ትብለካ፣ ምኽኣል ስኢኑ ዓቐበት ማይ ጉንዲ ዝበሃል ኣሎ። ምኽኣል ምስ ሰኣነ ብኡ ተሪፉ እሞ ኣነ ኸይድ ትብሎ። ካብኡ ንሰገነይቲ እንዳ ወልደንኪኤል ሃይለ ስድርኡ ኣብኡ ምስ በጽሐት ደሃይ የለን ይበሃል። ሓደ በዓል ደግሪ ዓቢ ናብኡ ኸኣ ኸዳ፣ እሱ ኸኣ ኣይመጹናን። ሓደ ካህን ነይሮም፣ መን ምዃኖም ኣነ ኣይፈልጥን፣ ከኣ እሶም እንተተሓተቱ ከብኡ እዮም ዝኣትዉ ተባሂሎም የለን ተባሂሉ መጨረሹ ብኡ ቢሎም፣ ብኡ ቢለን ምስ ኣደይ ኣመተ ኣደ ወልደንኪኤል ሃይለ ምዃነን እየን ተተሓሒዘን ብዓዶ ብዑር ኣቢለን ድዕበየን ከም ዝመጻ ይመጻ። እታ ናይ ኣብርሃ ተወልደ ኣብዚኣ ኣነ እዚኣ ሰምዕ። ካልእ እዛ ናይ ኢሳያስ ኣፈወርቂ ትበሃል ዘላ፣ እዚ ሃብተ ስላሰን ተወልደ እዮብን ዝነበሩላ፣ ሃብተ ስላሰ ኣብኣ እዩ ዝማረኽ። ኣብታ እንዳ ኪዳነ ምህረት እያ መስለኒ ሰለድ። እዚ እዮብ ተወልደ ኸኣ ኣብኣ ይውጋእ። ተወጊኡ ሕጂ ናብዚ እንዳ ኣበይ ግራጅማት ተኽለ ሃይማኖት በብመንገድኻ እንድዩ ኣብኡ ከም ዝሕባእ ገብሩ። ድሕሪኡ ግን ኣበይ ከም ዘበለ ኣነ ኣይፈልጥን። ወዲ ኣፈወርቂ ኸኣ ከምዛ ዝበላ ኣያ ክፍለ እታ ጁባ ኣነ ትዝከረኒ እያ ከምዚኣ ኢላ፣ እታ ጁባ እታ ጥይት ምስ ሃረመታ በታ ቀዳ ጅቡኡ ይመጽእ። ሕጂ ስለምንታይ ደኣ ዝተባሂልኩሉ ንዝብል ሕቶ፣ እንቋዕ እዝግሄር ኣውጻካ፣ እንቋዕ ኣይመትካ ክብሉ ኣብ ገዛና ምስ ኣትወ እየ ዝፈልጥ። ካብኡ ሕጂ ኣብቲ እዋንቲ ዝነበሩ፣ ኣብርሃ ዓንደብርሃን ነይሩ፣ ተኽሊ ሸሪፍ ነይሩ፣ ወዲ ፈንቅል ነይሩ፣ ካልኦት እውን ነይሮም። እቶም ኣነ ዝዝክሮም እዮም እዚኦም። ሕጂ እዚኦም እዮም። ኣብዚ ሕጂ እታ ንኽሓጽር ኢለ፣ ኣብዚ ሕጂ እታ ናይ ኣኸር ግዜ እያ ትኸውን። ምኽንያቱ ብኹሉ ምጽባብ ኮይኑ። ኣብዚ ከይጠቐስክዎ ክሓልፍ ዘይደሊ፣ ነዞም ተጋደልቲ እዚኦም፣ ነዞም ናይ ህዝባዊ ሓይልታት መስረትቲ እዚኦም ምኽዳዕ ወይ ንምትላል ተባሂሉ ብዙሓት እዮም ዝመጹ ነይሮም። ኣብ ገዛና በዓል ወዲ ጆርጆ፣ ተስፋንኪኤል ጆርጆ ዝበሃል ይመጽእ ነይሩ። ማኪና ኣብ ዓለባ ውሕዳት እየን ነይረን። ንዓይ ሕጂ ብኡ እየ ዝዝክረን። ማኪና ንእሽተይ ገይሮም መጹ፣ ጠጠው ኣብልዎም፣ ሙሉእ መዓልቲ ክልምንዎም ውዕሉ፣ ኣይከውንን እዩ እዮም ዝብልዎም። ኣይከውንን እዩ፣ ኣይንኣቱን ኢና ብሎም። ሽዓ ሽዓ እታ ውሕጅ ወሲድላ ዝብላ ዘሎ ኣያ ክፍለ ትዝከረኒ፣ በረድን ገለን እዩ ነይሩ። ኣቦይ ተወልደ ፍላንሳ፣ ኢሳያስ ፍላንሳ ስለ ዝነበረ፣ ካልኦት ካልኦት ማለትሲ ኣቕሪቦም እዮም። ሕጂ ብፍሉያት ደቂ ዓዲ ኢኹም፣ ደቂ ቀረባና ኢኹም ኢሎም እዮም ዝለኣኹ ነይሮም። እሶም ይመጹ እሞ ኣብቲ ጎቦ ከለዉ፣ ኣበየናይ ቦታ እዩ፣ ኣብኡ ከለዉ ውሕጅን ማይን ገለ ንኸውን ጎተት እንዳሉ እቶም ዓበይቲ ሰባት ካብ ደቀምሓረ ዝመጹ እዮም መጹ። ኣብዚኣ ሕጂ እታ ናይ ህዝባዊ ሓይልታት ከምዚ ትኸውን እሞ መወዳእትኡ፣ እቶም ኮማንዲስ ከኣ ይመጹ ማለት እዩ። ኮማንዲስ ሕጂ ኣብዚ እዩ ተሓቢኡ ዘሎ ኣብርሃ ተወልደ፣ ኣብዚ ኣሎ ንብረቶም፣ ኣብዚ ኣሎ ገንዘቦም ምስ ተባህለ ኣብ ገዛና ጎዳጉዲ ተቐቢሩ ነይሩ ብዙሕ ንብረት። ይመጽዋ ነደይ ይመጹ፣ መጺኦም፣ ንዕና ይብልዋ፣ ኣይከይድን እየ ትብሎም። ከምዚ እዋን ጉንበተ ሰነ እዩ ነይሩ ንዓይ ዝከረኒ፣ ኣነ ምስ ሓፍተይ እየ። ቆልዑ ኣለዋኒ እኮ ናበይ ክኸይድ ትብሎም። እሞ ክትከዲ ኢኺ ንስኺ ደኣ። ዋ፣ ኣይከይድ እንታይ ገይረ? ኣነ ገባራ እየ። ኖ፣ ኖ፣ ምስጢርኪ እኮ ትወረኺ ብዙሕ እዩ ተሰሚዑ ዘሎ፣ ብዙሕ እዩ ክትገብሪ፣ ክትከዲ ኣለኪ። ኣባ ፍቕርየስ ኣብዚ ሒዞሞም ኣለዉ ማለት እዩ። ክትከዲ ኣለኪ ትበሃል። እሞ ኣይከይድን እየ፣ ኣነ ከ እንታይ ገይረኩም? ገባሪት እየ፣ ገለ እያ ትብሎም። ያላ ክዳን ክቐይሪ። ዋ፣ ክዳን ክቐይሪ ትብሉኒ፣ ኣነ ክዳን የብለይን። ብለስ እያ ትጠብስ ነይራ ንኸብቲ ማለት እዩ። ክዳን የብለይን፣ ገለ የብለይን። እሞ ከምዚ ኢልኪ ትኸዲ ከይተኽፍእና። ካልእ እንዳገበርኩሎም እንዳተለኣክዮም ደኣ ነዛ ሓንቲ ክዳን ምኽዳን ክስእኑ ክብልዋ፣ ኣይከደኑንን። ኣነ ዝኸደነኒ የብለይን። ከም ህዝበይ ግን ስንክት የብልዕ። ከም ኩሉ ህዝቢ፣ ከም ህዝቢ ዓደይ እየ ዝገብር ትበሃል እሞ፣ እዚ ይከውንን ኢሎም ሽዑ ንዓ ይኣስርዋ። ንሕና ክልቴና ደቂ 10 ዓመት ገለ ትሕተይ ከኣ ነይራ። ኣብታ ጎልጎል ኣብታ ግራት ንሕሉ ነይርና። ኣብኣ ገዲፋና ትኸይድ። ድሕሪኡ ዝረድአ ጎረባብቲ ገለመለ በዓል ሎቱ ጓል ኣቦይ እምባየ ዝበሃላ ነይረን። እሳተነን መፅየን እንታይ ተረኸበ ብላ ይኣባብዳና። ኣባሓጎና ከዓ ሽዑ ገሹ ውዒሉ ይመፃና ማለት እዩ። ሕጂ ኣብቲ ደንበ ዝተቐብረ ነይሩ። ኣነ ኩሉ ግዜ ካብኣ ስለ ዘይፍለ፣ እቲ ዓይነይ ርእየ ዝብሎ ዘለኹ፣ ካብኣ ስለ ዘይፍለ ዝነበርኩ፣ እንታይ እዩ፣ ይርእየ እቲ ዝተቐብረ ንዒ ትብለኒ። ንዒ ብድሕረይ ተመፅዮም፣ ንዒ ረኣዮ ትብለኒ፣ እርእየ ነይረ። እቲ ብደንበ ዝነበረ ኣባሓጎይ ምስ መፀ ሽዑ ናይ ምሸት ወሲዶማ፣ እወ ደሓን። ርእዮሞም እዮም ክሓልፉ ብደቀምሓረ ኣቢሎም ስለ ዝመፁ፣ ወሲዶማ፣ እወ ደሓን፣ ኣምላኽ ኣሎ ይብሉ። እንታይ ከሎ ትፈልጥዮ? ኣቦይ ኣብዚ ኣሎ ብሎም፣ ካብቲ ደንበ ኩዒትና ናብቲ ሩባ ሓሰር ነይሩ፣ ናብኡ ንወስዶ። ኣብኡ ይቕበር። ኣብ ሳልሳይ መዓልቱ ከዓ፣ ህዝባዊ ሓይልታት መፂኦም ንብረቶም ወስዱ። ድሕሪ ወርሒ ድዩ ድሕሪ ክልተ ሰሙን ዝኸውን ኣብዑር ኣምፂኦም፣ ነደይ ሒዞማ መፂኦም፣ ኣዕጅቦም ማለት እዩ። እቶም ጦር ሰራዊት ኣብዚ ኣሎ ዝተቐብረ ኣቑሑት ኢሎም ሕርስ ውዕልዎ እቲ ደንበ ማለት እዩ። ደንበ ተሓሪሱ እዩ። እቲ ኣብዑር ሒዙ ዝነበረ ኣያ ኣርኣያ እምባየ ዝበሃል እዩ። ኣብዑሩ ኣምፂኦም ሕርስ ውዕልዎ፣ ዋላ ሓንቲ ይረኽቦም። ምኽንያቱ ህዝባዊ ሓይልታት ገንዘባ ጠርኒፋ ስለ ዝኾነት ማለት እዩ። ሕጂ እዚ ምናልባት ንኹላህና ንክበፅሓና ኣነ ኣብዚ ከብሎ መዓልቲ ኣለዎ ከዓ። ዓወትካ ክትሓፍስ ጸጋም ኣዚምካ፣ ምንቕ ዘይብል ዝናር ተቐኒስካ፣ ዓለም ገለጽኦ ቅያ ሰሪሕካ፣ ጫውጫው በላሉ። ዘራፍ በል ዘራፍ በል ተኻናጥስ፣ ቀደም ዝወፀ ህዝብና ክምለስ፣ ዋና መፂኡ ዋን ብርሃን ሓጎስ ናይ ራሕሲ ገጽ። ድኻም ዘይጽብጽብ በዓል ወኒ፣ ብብልሒ ዝፍጽም ቅኑዕ ትልሚ። ሃየ ሃየ ደም ድሞ ይፈጸም፣ ይፍተይ ተመስግን ዓለም፣ ይፍተይ ተመስግን ዓለም፣ ትብዛሕ ቀለም። ነታ ዕርዲ እምባ ናይ ኤሪትራ፣ መን ቀደመ መን ኢኸ ይሓኹራ፣ መን ቀደመ መን ኢኸ ይሓኹራ፣ በለኽ በለ ናይ ሻዓ ናይ ራዛ፣ በለኽ ናይ ሻዓ ናይ ራዛ፣ ሕዝብካያ ዓባይ ገዛ። ስቓይ ክዛዘም ኩሉ ተዓደም ኣብ ዓዲ ሜዳ ናይ ኩሉ ዕዳ መንእሰይ ስየ ንዓኻ እንድየ መንእሰይ ስየ ንዓኻ እንድየ ስቓይ ክዛዘም ኩሉ ተዓደም ኣብ ዓዲ ሜዳ ናይ ኩሉ ዕዳ መንእሰይ ስየ ንዓኻ እንድየ መንእሰይ ስየ ንዓኻ እንድየ። ኩሉ ህዝቢ ኤርትራ ከዓ ነንእሽተይ ገይሩ እዩ። ሕጂ ብኣ ዝረሳዕኳ እንድሕር ኢላታ ምስጢራውነት በዓል ጀነራል ፊሊጶስ ወልደ ዮሃንስ ኣብ ገዛና መጽእ ነይሩ። ካልእ ህዝባዊ ሓይልታት ንድርፎ ምስ ከዱ፣ ጠቕሊሎም ካብዚ ምስ ከዱ ይመጹ ነይሮም እዮም። ኣብ ወርሒ፣ ኣብ ክልተ ወርሒ፣ ኣነ ይፈልጦን እየ፣ እቲ ግዜ ምስ ዕድመይ ስለ ዝኾነ ማለት እዩ። ይመጹ ነይሮም። ድሕሪ ገዛ ናብታ ህድሞሲ ከምዚ ሃጓፍ ነይራ፣ እታ ክንዲ ኣፍ ጉብጥሽ ትኸውን። እታ ንእዲ መደቀሲትና ካብኣ እያ ነይራ። ሕጂ ምስ መጹ፣ ተን ጸጸር ክንደይ ይድርብይወን ኣነ ኣይፈልጥን እየ። ይድርብዩ ኢላ። ብድሕሪ ገዛ እያ ኸኣ። ምኽንያቱ ብቕድሚት ጋሻ ዝሓደረ ኣሎ፣ ከልቢ ኣሎ። ብኣ ምስ ደርበይወን ተሲኣ ትኸይድ ኣደይ ማለት እዩ። ይኣትዉ፣ ከምዛ ዝገለጸታ ዝሓፍተይ፣ እታ ጋዝ ኣብ ትሕቲ እቶን እያ ትቕመጥ። ኣብኣ ኮይኖም እታ መጀመርታ መዓልቲ ምግቦም በልዑ። ድሕሪኡ ግን እንዳ ኣቦይ ዓልጋ ኣላ ዝበሃል ጎቦ ኣሎ፣ በቲ ገዛውትና ኣኻውሕ ዘለዎ እዩ። ኣብኡ እዮም ዝሕብኡ። በዓትታት። በዓትታት። ኣነን ሓፍተይን ከኣ ልዕሊ ሰብና ኣይኮናን ንሰርሕ ዘለና፣ ግን ነናትካ ክገልጽዎ ዝውዕሉስ ነናቶም እዮም። ኣነን ሓፍተይን ከኣ ኣብ ገረወይና ፔርሙስ፣ ሕጂ መዓስ ዝመጸት መስለካ፣ እታ ፔርሙስ ናይ ሻሂ ክብለካ እየ። ኣደይ ተኣሲራ ኮላ ዘምጻታ እዩ። ካብ ናይ ሓፍታ ካብ ኣስመራ ዘምጻታ እዩ እምበር ፔርሙስ ኣይንፈልጦ ኢና። ስልጣን እያ ግን ኣላ ሕጂ፣ ስጋዕ ሕጂ ብዝዓላ ኣላ ኣብ ገዛና። ገዚኣታ። ዓባይ ስልጣን እያ። ዳርጋ ናይ ስድራ ማሲ ናይ ሓያል ተብልዕ እያ። ኣብኣ ጌራ ትህበና፣ ገረወይና ጌርና ኣብታ ጥቓታ ዘለዋ በዓቲ እዚኣ ኣለዉ ንብል ኢና፣ ኣብታ ጥቓ ነቐምጣ። ክሻፈ ገይሮም ይከታተሉና፣ ንሕና ነታ ስልጣንያን ነታ ፔርሙስን ኣውጺእና ኢና ንኸይድ። ኣቐሚጥክና ኣቐሚጥና ኢና ንኸይድ። እሶም መጺኦም መግቦም ወስዱ፣ ንሕና ከኣ ክቦና ኣሪና ንገዛና ንኸይድ። ስለዚ እቲ ታሪኽ ተሰኒዱ ኣሎ፣ ብዓቢኡ ኩሉ ዝፈልጦ እዩ፣ ነናቱ እጃም ኣለዎ። ንሕጂ ግን ኣነ ኣብዚኣ ወዲአ ኣለኹ መቸም። ኣነ ሽመይ ሚዛን ካሕሳይ ድራር እበሃል። ገለ ተዘክሮታት ቀደም ንኣሽቱ ከለና በዓል ከምዚ ሕጂ ክግለጽ ዝጸንሐ በዓል ወዲ ኣፈወርቂ፣ በዓል ወዲ ሃይለ፣ ቀደም ንኣሽቱ ከለና ማለት እዩ። ንኣሽቱ ከኣ ኣይኮናን፣ ሰብዓታት ማለት እዩ። ሕጂ ብሓሙሽተ ክመጹ ከለዉ ድሓር ተቐልቂልና ንሪኦም። ሕጂ ኣቦይ ዳኛ ስለ ዝነበረ ኣደይ ሕጂ ግራህና ኣሎ ኣብቲ ስግር ቡርሳለ እዩ ዝበሃል ናይ ታዕሊም መነጸር ስለ ዝኾነ ናብኡ ንዒ ኣነ ጽባሕ ንግሆ ንማሓባር ከይዶም ክሕስውለይ እዮም። እዘን ምስሖም ድራሮም ቅጫ ድውሰኽ ወሲኪ ዘለኪ ጌርኪ ንዒ ኣብጽሕሎም። ደሓር 75 ኮይኑ ህዝባዊ ሓይልታት ንከበሳ ምስ መጸት ኩሎም በዓል ወዲ ሃይላ ዘለዎ በዓል ወዲ ዓፋ ዘለዎም ምስ መጹ ኣቦይ ሽዑ ገዛና ይቐድም ዳጋሻ እዩ ካብ ቀደም ዝጸንሐ ማለት እዩ ካብ ኣቦሓጎታትና። ሕጂ ምስ መጹ በዓል ወዲ ሃይለ ኣቦይ ካብ ዘናጣልና 100 ዝኾና ነይረን ስሕብ ኣቢሉ ሕረድዋ ኢልዎ ንወዲ ሃይለ። ግደፋ ኣይትሕረድን እያ። ንምንታይ? ናይ ካልእ ሰብ እተን ናይ ካልኦት እየን ድሕረዳ። ንምንታይ እሞ ደይሕረዳ? እቲ ድራር ባዕለይ ክትብለና ከለኻ ዝከረካ ዶ? ሕጂ ናትካ ኣይትሕረድን እያ። ናይተን ካልኦት ደለዋ ንሰን እየን ድሕረዳ ምለሳ። ኣንታ ሕረድዋ ደሓነይ ወላ ሓደ ጸገም የለን ኣለዋና ካብ ገዛና እኳ እዩ ይብሎ ኣሎ። ምለሳ እንደ ዝብለካ ደለኹ። እቲ ድራር ባዕለይ ክትብል ከለኻ ሽዑ ወዲእኻዮ። ብዝኾነ ናይ በዓል ኣቦይ ታሪኽ፣ ናይ ዓላ ታሪኽ ኣይውዳእን እዩ። ክንደይ ወራዙት፣ ክንደይ ዓበይቲ ነይሮም፣ ኩሎም ከይዶም። ዓላን ጋድየንንሲ ንእሽተይ ሳሕል እያ ማለት እዩ። ሓበሬታ እንተረኺብካ ጥራሕ ኢኻ ንጸላኢኻ ትፈልጦን ነብስኻ ትፈልጥን ንትገብሮ ድማ ተማእዝንን። ካብዚ ወደብቲ ኣካላት ናብ ኣስመራ እንዳእተዉ፣ ንደቀምሓረ እንዳእተዉ፣ እንዳስለኹ ንዝገብርዎ ተግባራት ካብዚ ቦታ እዚ ዝእመት ነይሩ ወይ ከዓ ፕላን ዝወፀሉ ነይሩ ወይ ከዓ ውጥናት ዝወፀሉ ነይሩ። ስለዚ ትዝክርዎም ትኾኑ ኢኹም ኣብዚ ዝነበሩ ወደብቲ ኣካላት 06 ነይሮም ኣብዚ። 06 ናይ ከባቢ ደቀምሓረን ሰገነይትን በዓል ጓል ብርሃነ ዝነበርዎን በዚ ከዓ በዓል ኣፍሮ እውን በዚታት ነይሮም ሓቀይ? ናይ ኣስመራ ዝበሃሉ ከዓ በዚ ነይሮም። ኣብዚ ኮይንካ እዩ ዝምእዘን ነይሩ ዝኾነ ነገር። ንብረት ካብ ኣስመራ ክመፅእ እንተ ደኣ ኮይኑ ኣብዚ ኮይንካ እዩ። ውድባት ክራኸቡ እንተ ደኣ ኮይኖም ቅድም ኣብ በዓል ዝግብ ኣብ ገለ ነይሩ፣ ደሓር ግን ኣብዚ ወሪድካ እዩ ርክባት ገለ ዝካየድ ነይሩ። እዚ ከዓ እቲ ሓያል ጎኒ፣ ሓያል ውዳበ ስለ ዝነበረ ንቃልስና ዘሕነኖ ሓደ ካብቲ ዝነበረ እሱ እዩ ነይሩ። ዝክር እንተ ደኣ ኮይንና 07 ደሓር ኮማንዶ ዝተባህለ ኣብዚ እዩ ተመስሪቱ። ኣብ ሳሕል ተዓሊሙ ዝያዳ ሰልጢኑ መፂኡ ኣብዚ እዩ ተቢሉ። ሽቶታቱን ዕላማታቱን ከማንሲ ንኣብነት ካብተን ዓበይቲ ስርሒታት ምቅፃል ናይ 33 ነፈርቲ ኣብዚ እዩ ነይሩ እቲ ስራሕ። 84 ዝክር እንተ ደኣ ኮይንና እዚ ከባቢ ኣነ ብዛ እንዳ ቴድሮስ ሓድጉ ኣብኢታት ኢና ነርና። ካብዚ እዩ ተበጊሱ። ሕጂ ዓበይቲ ዓበይቲ ስርሒታት ኣብዚ እዩ ነይሩ። ኮማንዶ ካብዚ እዩ ተበጊሱ። ካልእ ስርሒታት እውን ሓዊ ተርኢ እያ ትበሃል በዚ ዘላ። ሓዊ ተርኢ ወሪድካ ናበይ ክትወርድ ኢኻ? ንዓዲ ረሶ ትወርድ፣ ንዓሊ ገደ ትወርድ። ደጀን ናሱ እዩ ነይሩ። ስለዚ ዓላ ኣብ ሓቂ ኣብ ብረታዊ ቃልስና ዝገበሮ ቀሊል ነገር ኣይኮነን። ዓላ ክንብል ከለና ግን እቲ መሬት ጥራሕ ዘይኮነ እቲ ህዝቢ እውን። ስለዚ ኣብቲ ዳሕረዋይ እቲ ቀዳማይ ደሓን ጽቡቕ ገሊጽኩሞ ኣለኹም። ብስም፣ ብግዜ፣ ብቦታ፣ ብፍጻመ ጠቒስኩሞ ኣለኹም። ድሕሪኡ ዝነበረ ፍጻሜታት ከኣ ቀሊል ኣይኮነን። ክሳብ ናይ ሓርነት ቃልሲ ዝካየድ ናይ መወዳእታ ምሕራር ካብዚ ጎቦታት ዝተበጊሱ እዩ። ብኻልእ እውን ነይሩ፣ ግን በዚ ከኣ ዝተበገሰ እውን ነይሩ እዩ። ስለዚ ዓራ ካብ ጀሚሩ እስካዕ ዝውዳእ ናይ ቃልሲ ቦታ እዩ ነይሩ። ከምቲ ደጋጊምኩም ትብልዎ ዝጸናሕኩም ከኣ ንእሽተይ ሳሕል ተበልናያ እውን ዝኸፍእ ኣይኮነን፣ ዘብል ኣይኮነን። ጽቡቕ ብህሎ እዩ ጸኒሑ፣ ኣብቲ መጨረሻ መደምደምታ ክንገብረሉ። ኣነ ፋጥና እስማዒል ይበሃል። ፋጥና እስማዒል ዑመር። ቀበለስቶ እየ ዝቕመጥ ነይረ። ሕጂ ግን ደቀምሓረ ኣለኹ። ኣብ በለስቶ ብዙሕ ርኢና። እዚ ኢልናስ ክንቆጽሮ ወይ ክንሓስቦስ ኣይንኽእልን ኢና። ለይቲ ምስ መዓልቲ ኣሕዋትና ከይዶምና፣ ኣሕዋትና የለውን ንብል፣ ሓንቲ ምሸት ተምስዮም፣ ወይ ጀማሂር፣ ወይ ባዶ ሸውዓተ፣ ወይ ቁጥባ፣ ኩሎም ካብኣቶም ሓደ ሰብ እንተዘይመጺእና፣ ዋእ፣ ሎሚ ናበይ ከይዱ ኢልና ንሻቐል፣ ከምዚ ቆልዓኣ ዘጥፈአት ሰበይቲ፣ ንዕኡ ኢና ንጽበ ነርና። ኣልሓምዱሊላህ፣ እዚኣ ዝረኣና፣ እዚኣ ዝረኣና፣ ገዛና ተወንጫፋ ተሃሪሙ፣ ኣጣልና ተሃሪመን። እምበኣርከስ ክቡራት ተኸታተልቲ መደብ ከውሒ ታሪኽ፣ ኣብ ንኡስ ዞባ ደቀምሓረ ምምሕዳር ከባቢ ጋዴን፣ ጎላጉል ዓላ ተንቀሳቒስና ናይ ዘዳለናዮ መደብ ሓምሻይ ክፋሉ በዚ ተዛዚሙ ኣሎ። ኣብ ዝመጽእ ምስ ሻዱሻይ ክፋሉ የራኽበና። ሰላም። ሰማየ ሰማይ ብረሪ፣ ጎላጉል ሻኻር ሩባታት፣ ዓበይቲ ጎቦ ስገሪ። ሰማዕትና፣ ናይዚ ዕለት ናይ ቀዳማይ ኢብረ ፈነወ ድምፂ ሓፋሽ ኤርትራ ኣገልግሎት ትግርኛ ኣብዚ ዛዚምና ኣለና። ቀትሪ ፍርቂ መዓልትን ፈረቓን ኣብ ዝፍልም ካልኣይ ኢብረ ፈነወ ናይ ክኸውን።